سلام كميتم سي كبرى سمعتنا ظهر ميني ميديا أرستا زيناتات بمقدم نلو صوني 26 حساس تدلو حتى صوانا وزيناتات تاسعبنا نغرب لكم هنا نمكت تالكم نعدم شودن نابنيتو كابت تصنبر ندحر قبل علي أزفت صامزنا برامت قاعت سايبرن وفرتات مزراقن كامزناكي من محدار كتما يوتوبرين بوليسن نقل خفال تختما كابتي تأففتي كبابيتات زبهال زرزر نخيلا تبقسو يوصد من اللهم ኤጀንሲ ህዝባዊ ጥዕና ሾደን ንመን ክታበት ማንኪ ፖክስ ክወሃቦ ከም ዘለዎ ዝሕብር ዘውፅኦ መምርሒ ምምሕያሹ ከምኡውን እስራኤል ብሕዝቦላ ዝተፈፀመ ሰፊሕ መጥቃዕቲ ሮኬትን ሰብኣልቦ ነፈርትን ንምፍሻል ኣብ መላእ ደቡባዊ ሊባኖስ ቅድመ መጥቃዕቲ ኣካይደ ክትብል ምግላፃን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ ሾደን ናብ ኔቶ ካብ እትጽንበር ንድሕር ኣብ ልዕሊ ዝፈጸም ዝነበረ መጥቃዕቲ ሳይበርን ወፍርታት ምዝራግ ሓበሬታን ከም ዝነቅየ ሓያሎ ክኢላታት ድሕነት ሳይበር ንኣገልግሎት ዜና ሬድዮ ሾደን ኣረጋጊጾም ኣብ ትካል ትሩክስ ክኢላ ጉዳያት ድሕነት ሳይበር ማርከስ ሙረይ እዞም ባእታታት ምናልባት ኣብ ክንዲ ናብ ኔቶ ንጽንበር ካልእ ክንውስን ጽልዋ ክሕድሩልና ዝደልዩ ዝነበሩ እዮም ዝመስሉ ይብል ብዘይካዚ ብመሰረት ጸብጻብ ኤጀንሲ ምክልኻል ስነ ኣእምሮዊ ጥዕና ሾደን ነቲ ተፈሪዱ ኣብ ቤት ማሕቡስ ዝጸንሐ ኢራናዊ ገበነኛ ኩናት ሓሚድ ኑሪ ናጻ ድሕሪ ምውፃእ ከም ኣካል ናይቲ ኣብ መንጎ ክልቲአን ሃገራት ማለት ሾደንን ኢራን ዝተኻየደ ምልውዋጥ እስራት ካብ ኢራን ዝብገሱ ወፍሪ መጥቃዕቲ ሳይበር ብንጹር ከም ዝነከየው ዝሕበር ዘሎ ምምሕዳር ከተማ ዮቶበሪን ፖሊስን ገለ ክፋልቲ ከተማ ካብቲ ተኣፈፍቲ ከባቢታት ዝበሃል ዝርዝር ንኽእለያ ተበግሶ ይወስድ ኣሎ ብቋንቋ ሾደን ኡትሳታ ኦምሬት ተባሂሎም ዝፍለጡ ተኣፈፍቲ ከባቢታት ፖሊስ ገበነኛታት ኣብ ሕብረተሰብ ብዙሕ ኣሉታዊ ጽልዋ ይሕድርሉ ኣብ ማሕበረ ቁጠባ ከዓ ዝተሓረሙ እዮም ኢሎም ዝገልጽዎም ቦታታት እዮም ኣብዚ ሕጂ እዋን ኣብ ከተማ ዮቶበሪ 8 ተቓላዕቲ ከባቢታት ኣለዉ ካብዚኣቶም እቶም 4 ብፍላይ ተነቀፍቲ ተባሂሎም ተለሊዮም ኣለዉ ብቐዳምነት ክንገብሮ ዝግባአና ሕድሕድ መፍልላይ ምጉዳል እዩ ምክንያቱ ከተማና ኣዝያ ዝተኸፋፈለት እያ ይብል ኣባል ሰልፊ ዴሞክራትና ከምኡውን ከንቲባ ከተማ ዮቶበሪ ዮናስ ኣቴንያስ ብኻልእ ዜና ኣብ ምዕሻግ መካይን መቕፃዕቲ ዝኸፍሉ ዜጋታት ወፃ ዝወሓዱ ምዃኖም ሕጂ ግና ኣብ ዝሰራርሓ ለውጢ ይግበር ምህላው ተሓቢሩ መብዛሕትኦም ኣብ ሾደን ዘለዎ ወፃተኛታት በጻሕቲ ኣብ ወቕቲ ሓጋይ ናይ ምዕሻግ መካይን ሞልታ ኣብ ምኽፋል ሸለልትነት የርእዩ ምህላዎም ይዝግለጽ ዘሎ ብምኽንያት ዝተርዮም ምምሕዳራት ከተማ በብዓመቱ ሚልዮናት ኮሮና ይኸስር ኣለዋ ኤጀንሲ መጓዓዝያ ሾደን ኣብ ወፃኢ ዝርከቡ ወነንቲ ተሽከርከርቲ ዘራኸኽበሉ ኣገባብ ከም ዘይብሉ ዝኹነታት ንዓመታት ክቕፅል ምኽንያት ምዃኑ ሕጂ ግና ለውጢ ኣብ ድርኩ ኺት ምህላው ኣገልግሎት ዜና ሬድዮ ሾደን ጸብጺባ ኣላ ኤጀንሲ ህዝባዊ ጥዕና ሾደን ክታበት ማንኪ ፖክስ ንመን ክወሃቡ ከም ዘለዎ ዝሕብር ዘውፅኦ መምርሒ ኣመሓይሽዋ ሰራሕተኛታት ክንክን ጥዕና ሰራሕተኛታት ጽላት ረድኤትን ካልኦት ኮሮና ቫይረስ ኣብ ዘስፋሕፍሓሉ ቦታ ክጓዓዙ ዝሓስቡን ሕጂ ክታበት ክወሃቦም መተሓሳሰብ ቀሪቡሎም ኪላ ለበዳ መንግስቲ ሾደን ማግኑስ ጊስለን መብዛሕትኦም ተጓዓዝቲ ክታበት ማንኪ ፖክስ ኣየድልዮምን ይበሃላ እዩ ካብ ዜናታት ጥዕና ከይወፃና ቀይሕ ወይ ዝተመስረሐ ስጋ ዝበልዑ ሽማግለታት ምስቶም ውሕድ መግቢ ዘህልኹ ሰባት ክነጻጸሩን ከለዉ ቀስ ብቐስ ካልኣይ ደረጃ ሕማም ሽኮር ናይ መምዕባል ተኽእሎኦም ከም ዝውስኽ ተገሊጹ ኣብ መላእ ዓለም ንኣስታት 2 ሚልዮን ሰባት ዝሽፍን ልምዲ ኣመጋግባን ሕማም ሽኮርን መጽናዕቲ ብምግባር ዝወፅእ ዝመጽናዕቲ ኣብ ሾደን ሓዊሱ ኣብ 20 ሃገራት ብዝርከቡ ተመራመርቲ ዝተኻየደ ኮይኑ ኣብ መጽሔት ዘ ላንሴት ዳያቤትስ ኤንድ ኤንዶክሮኖሎጂ ዝተሓትመ እዩ ዓሚ ሓደስቲ መምርሒታት ኣመጋግባ ሃገራት ኖርዲክ ወፂኦም ምንባሮም ዝፍለጥ ኮይኑ እዚ ድማ ኣብ ሰሙን ልዕሊ 350 ግራም ቀይሕ ስጋ ከይምገብ ዝብል ለቦታት ዘጠቓለለ ምዃኑ እዚ ድማ ምስኡ ዝተኣሳሰር ሓደጋታት ጥዕናን ምውጋድ ዝዓለመ እዩ ነይሩ ዝናኾነ ኤጀንሲ ህዝባዊ ጥዕና ሾደን ንሳዕቤናት ምትካኽ ካናቢስ መመሊሶም ዘጋድዱ ንጥረ ነገራት ካናቢኖይድ ዝሓዘ ኤሌክትሮኒካዊ ሽጋራ ዘምፅኦ ጥዕናዊ ሽግራት ኣመልኪቱ መጠንቀቕታ ኣውፂሎም ብሰንጊ ሕጋዊ ሃጋፍ ግን እዞም ፍርያት ክሳብ ሕጂ ኣብ መላእ ሾደን ኣብ ዝርከባ ድኳናት ብኦንላይን ይግዝኡ ምህላዎም እዚ ድማ ክቕየር ዝግብኦ ኣሰራርሓ ምዃኑ ክኢላታት ኣተሓሳሲቦም ኣለዉ መንግስቲ ንዝቕፅል ፋይናንሳዊ ዓመት ዘውፅኦ 60 ቢልዮን ክሮና ባጀት ከም ዝህለዎ ሎም ኣፍሊጡ ካብ ቤተ መንበሪ ቀዳማይ ሚኒስተር ሃገር ብዛዕባ ጉዳያት ባጀት እዋናዊ ሓበሬታ ዝሃበት ሚኒስተር ፋይናንስ ኤልሳቤት ስቫንስተን
ኣብ ጉዳይና ረዋጋታት ዝተገብረ ቃልሲ ተዓዊት እዩ ክትብል ገሊጻ ኣላ። ናይ ቀውዒ ባጀት ኣብ መወዳእታ ዝመጽእ ወርሒ ናብ ባይቶ ሽወደን ሪክስዳግ ክቕርብ እዩ። ምስ ኣርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ እስራኤል ብሕዝቦላ ዝተፈጸመ ሰፊሕ መጥቃዕቲ ሮኬትን ሰብ ኣልቦ ነፈርትን ንምፍሻል ኣብ መላእ ደቡባዊ ሊባኖስ ቅድመ መጥቃዕቲ ኣካይደ ክትብል ገሊጻ። ወታደራዊ ሓይሊ እስራኤል ኣብ ዛቦ መግለጺ ነፈርቲ ውግእ እስራኤል ትማል ሰንበት ንጎ ብኣሽሓት ዝቝጸሩ ናይቲ ብኢራን ዝድገፍ ዕጡቕ ጉጅለ ዝወንጨፈ ሮኬት ከም ዘዕነወ ሓቢሩ። ሕዝቦላን መሻርክቱን ምንቅስቓስ ኣማል 3 ኣባላቶም ከም ዝተቐትሉ ገሊጾም ኣለዉ። ሕዝቦላ ሕነ ቅትለት ሓደ ላዕለዋይ ኣዛዚ 320 ሮኬታትን ሰብ ኣልቦ ነፈርትን ናብ እስራኤል ክትኩስ ከም ዝኻለ እዩ ዝገልጽ። ሰራዊት እስራኤል ሓደ ወታደር ሓይሊ ባሕሪ እስራኤል ከም ዝተቐትለ ተኣሚኑ ኣሎ። ትምልውዋት ተኽሲ ድሕሪ ናይ 10 ኣዋርሕቲ ተጻብኦታት ዝገንፈለ ኮይኑ ሕጂ ድማ ናብ ዝሰፍሐ ኩናት ከየካየድ ስጋት ፈጢሩ ኣሎ። ኣብ መንጎ እስራኤልን ሓማስን ኣብ ቀዛ ብ7 ጥቅምቲ ኩናት ካብ ጅምር ንድሓር መዓልታዊ ኣብ ስግረ ደቡብ እስራኤልን ሊባኖስን ምልውዋት ተኽሲ ክካየድ ምጽንሑ ጸብጸባት ይመልክቱ። እምበር ክቡራት ሰማዕትና ሎም ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ጸኒሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም ሰላም።